سنكسار 19 حملة. باسم آب وولد ومنفس قدوس أحدو أملاك. نهتسان قدوس كيركوس ود 3 عامت مس أديو يلطا ዝዝከረሉ ዕለት እዩ። ኣዲኡ ሒዛቶ ካብ ሃገረ ሮም ናብ ካልእ ሃገር ሃደመት። ነቲ ካብኡ ዝሃደመት ገዛኢ ከዓ ኣብኡ ረኸበቶ ከሰስዋ። ንሱ ከዓ ናብኡ ፀዊዑ ብዛዕባ ምምላኽ ጣዖታት ሓተታ። እዛ ቅድስቲ ከዓ መለሰትሉ። ነዚ ወዲ 3 ዓመት ህፃን ሕተቶ እቲ ሓቂ ዝኾነ ክነግረካ እዩ እንተ ደኣ ንሱ ጽቡቕ ኢልዎ ኣማልኽትኻ ነምልኽ እንተ ዘይኮነ ግና ንገድፎ በለቶ። ነቲ ህፃን ኣብ ቅድሚ ገዛኢ ኣቁምዎ። እቲ ገዛኢ ከዓ ብዛዕባ ኣምልኾ ጣዖታት ሓተቶ። ሽዑ እግዚኣብሔር ነቲ ህፃን ሓይልን ዘረባን ሃቦ። ንገዛእን ንርኹሳት ኣማልኽቱን ረገሞም። እቶም ኣብኡ ዝነበሩ ኩሎም ክሳብ ዝስንብዱ ኮኑ። ብኡ ከዓ ኣጸቢቖም ተገረሙ። እቲ ገዛኢ ምስ ሓፈረ ንህፃንን ነዲኡን ዓበይቲ እኳ ክጸርዎ ዘይክእሉ ብዝተፈላለየ ዓብ መቕጻዕቲ ቀጽዖም። እግዚኣብሔር ከዓ ብዘይገለ ጉድለት የተንስኦም ነበረ። ብዛዕባ እዚ ከዓ ብዙሓት ኣሕዛብ ተደነቑ። ብጎይታና ኢየሱስ ክርስቶስ ከዓ ኣመኑ። ምስጋና ንዕኡ ይኹን። ሰማዕትነት ተቐበሉ። ኣብ ልዕሊኦም ከዓ ጸጋ መንፈስ ቅዱስ ወረደ። ህፃን ቅዱስ ቂርቆስ ከዓ ንብዙሓት ሕሙማት ኣሓወዮም። ዓበይቲ ተኣምራት ከዓ ገበረ። ካብኡ ዓብዪ ገንኢ ኣዳለውሎም። ኣብኡ ከዓ ማይን ኣቃቂር ዝተባሃለ ነገራትን መልእዎ። ብታሕቲ ሓዊ ዓዊዶም ድምፂ እቲ ገንኢ ከም ድምፂ ነጎዳ ክረምቲ ክሳዕ ዝኸውን እቲ ማይ ፈለሐ። ኢዮሉጣ ኣደቲ ህፃን ነዚ ምስ ሰምዐት ሰንበደት። ዓብዪ ፍርሃት ከዓ ፈርሀት። ጉድለት ህፀት ሃይማኖት ረኸባ። ሽዑ እቲ ህፃን ምእንተ ኣናብ እግዚኣብሔር ለመነ። ኦ ጐይታ ነደይ ሓይልን ጽንዓትን ሃባ። ነቲ ጉንዱ ኣሕሪርካ ዶ ኣንቂጽካ ነቲ ፍሪኡ ክትባረኾ ትደሊ ኢኻ በለ። ሽዑ ጐይታና ንመንፈሳ ናብ ሰማያት ዓረገሞ። መንፈሳዊት ማህደር ብርሃን ኣርአያ። ካብኡ ኣብቲ ስቓይ ጸንዐት ቀጥ በለት። ኣብቲ ገንኢ ምስ ኣተዉ እቲ ብርቱዕ ፍልሓቱ ዝነበረ ማይ ከም ቆራሪ በረድ ኮነ። ኢዮሉጣ ከዓ ንጐይታና ኣመስገነቶ። ንወዳ ከዓ ኦ ወደይ ካብ ሕጂ ንድሓር ንስኻ ኣቦይ ኢኻ ኣነ ከዓ ጓልካየ። እታ ዝወለድኩኻ መዓልቲ ብፅእቲ እያ በለቶ። እቲ ገዛኢ ብምስቃዮም ምስ ደኸመ ኣራእሶም ብሴፊ ክቖርጽዎም ኣዘዘ። ተሰይፎም ከዓ ኣኽሊል ሰማዕትነት ተቐበሉ። ጸሎቶምን በረኸቶምን ምሳና ይኹን ንዘለዓለመ ዓለም ኣሜን። ቀፂሎም እውን በዛ 19 ሓምለ ናይ ሃገረ እስና ቅዱሳን ሰባት ሰማዕትነት ዝተቐበልሉ ዕለት እዩ። ምኽንያት ሰማዕትነቶም ከምዚ ይመስል። ኣርያኖስ ገዛኢ ናብ ሃገረ እስና 3 ግዜ በጽሐ። ኣብ ቀዳማይ ግዜ ንተጋዳሊት ብርኽቲ ደላሂ ምስ 4 ደቃ ሱሩስ፣ ሃርማን፣ ያኑፋ፣ ስንጣንያ ዝስሞም ቀተላ። ፍጻሜ ሰማዕትነቶም 7 ግንቦት ዝኾነ እዩ። ኣብ ካልኣይ ግዜ ን4 መኳንንቲ ስማቶም ኣውሳፊዮስ፣ ታውማን፣ ሃርዋግ፣ ባኮስ ዝተባሃሉ ቀተሎም። ነዚኣቶም ከዓ ሰማዕትነቶም 7 ሰነ ዝኾነ እዩ። ኣብ ሳልሳይ ግዜ ድማ ንሓንቲ ኣረጊት ኣብ ውሽጢ ገዝኣ ኣብ ዓረታ ደቂሳ ከላ ቀተላ። ነዛ ኣረጊት እዚኣ ወተሃደራት ኣርያኖስ ብዛዕባ ዞም ናይ ሃገረ እስና ቅዱሳን ሓተትዋ። ንሳ ድማ ንሳቶም ናይ ገዛኢ ኣርያኖስ ምምጻእ ሰሚዖም ንክርስቲያን ከም ዝቐትልዎም ስለ ዝፈልጡ እነው
ኣብ ደብሪ ኣብ ኣባ ኣጋቶን ኣለዉ በለቶም። ብድሕሪዚ ገዛኢ ንወተሃደራቱ ዝረኸብዎ ዝኾነ ኩሉ ክቐትሉ ኣዘዞም። ስቂተ ከረም ካብ እትበሃል ምዕራባዊ ወገን ናይታ ሃገር ካብ እትርከብ ዓዲ ጀሚሮም ወሰን ኢሎም ከየብከሩ ክቐትሉ ኣዘዞም። ኣብ መገዲ ብዙሓት ህዝቢ ረኸቡ። ክሳብ ደብሪ ኣባ ይስሐቅ ክቡር ባሕታዊ ዝበጽሑ ዝረኸብዎ ዝኾነ ይኹን ቀተልዎም። ኣብቲ ግዜቲ ድማ ኣሞኔዎስ ዝብልዎ ሕያዋይ ዓብዪ ጓሳ የጻናንዖምን የዓግሶምን ነበረ። ንሱ የጻናንዖምን ኣጀኹም ጽንዑ ተዓገሱ መንግሥተ ሰማያት ክትኣትዉ ኢኹም ይብሎም ነበረ። እዚ ኣቦ ከምዚ ኢሉ ክምዕዶም ከሎ ገዛኢ ናብኡ በጽሐ። እቶም ህዝቢ ምስ ረኣይዎ ኸዓ ብሓደ ቃል ዓዊሎም ንሕና ክርስቲያን ኢና ኢሎም ጨርሑ። ገዛኢ ኸዓ ከም ኣባጊዕ ብሴፊ ክቐትሎም ኣዘዘ። እቶም ወተሃደራት ከዓ ብኣስያፍ ተጻወትሎም ቀተልዎም። ከምዚ ኢሎም ሰብ ሃገረ እስና ካብ ንኣሽቶኦም ክሳብ ዓበይቶኦም ሰብኡትን ኣንስትን ህፃናትን ብ19 ሐምለ ተጋድሎኦምን ሰማዕትነቶምን ፈጸሙ። ሰራዊት መላእኽቲ ከዓ ናይ ብርሃን ኣኽሊላት እናሸለሙ ንነብሳቶም ተቐበልዎም። እቲ ገዛኢ ካብኡ ናብ ሃገረ እስዋን ከደ። መሊሱ ናብ ሃገረ እስና ተመለሰ። ኣብኡ ከዓ 3 ሰብኡት ናይ መሳርሒኦም ኣቑሑት ተሸኪሞም ረኸቦም። ንሳቶም ሓረስቶት እዮም ነይሮም። ምስ ረኣይዎ ከዓ ዓውኢሎም ንሕና ክርስቲያን ኢና በሉ ብግልፂ። ገዛኢ ከዓ ሰሚዑ ክቐትልዎም ኣዘዘ። በቲ መሳርሒኦም ገይሮም ከዓ ኣራእሶም ቀረጽዎም። ስማቶም ሱርሱ፣ አንጢኪዮስ፣ መስሓድራ ይበሃሉ። ብ11 መስከረም ሰማዕትነቶም ፈጸሙ። ነዚ ክቡር ኣቦ ኣሞኔዎስ ኤጲስቆጶስ ከዓ ገዛኢ ኣሰሮ። ንጣዖት ሰውእ ኢሉ ከዓ ኣገደዶ። ምስ ኣበዮ ከዓ ናብ ሓዊ ክድርብይዎ ኣዘዘ። ዕለት 19 ታህሳስ ከዓ ሰማዕትነት ፈጸመ። ምእመናን ሰባት መጺኦም ገኒዞም ቤት ሓፍስ ኣብ ዝበሃል ቦታ ቀበርዎ። ዘበን ሽግር ምስ ሓለፈ ኣብቲ ዝቐበርዎ ቦታ ቤተ ክርስቲያን ሃኒጾም ብስሙ ሰሚዮም መረቕዋ። ናይዚ ኣቦ ጸሎትን በረኸትን ናይ ኩሎም ሰማዕታት በዛ ዕለት እዚኣ ኣብ ሃገረ እስና ዝተቐበሉን ምሳና ይኹን ንዘለዓለም ዓለም ኣሜን። ቀፂልና እውን በዛ ዕለት እዚኣ ዓብይን ክቡርን በጥላን ሰማዕትነት ተቐበለ። ንሱ ካብ ታዕሚን ዝስማዕ ዓዲዩ። ኣቡኡ እስጡክዮስ ይበሃል። ካሓዲ ነበረ። ኣዲኡ ግና ኣማኒት እያ። ስማ ኸዓ ቡናል ትበሃል። ምስ ዓበየ ኣቡኡ ኩሉ ጥበብ ፍልስፍና መሃሮ። ፍላስፋን ካብ ኩሉ ኸዓ ፈላጥን ኮነ። ኣብ ጥቓ ገዝኦም ሓደ ቐሺ ነበረ። ንሱ እቲ ቖልዓ ብቕድሚኡ ክሓልፍ ከሎ ይርእዮ እሞ እቲ ውቃቢኡ ፍልጠቱ ምስትውዓሉ ርእዩ እቲ ቀሺ ብኡ ኣጸቢቑ ይሓዝን ነበረ። ምኽንያቱ ክሓዲ ስለ ዝኾነ። እዚ ቀሺ ንጐይታና ብዛዕባ በጥላን መገዲ ህይወት ክመርሖ ኣብታ ቅንዕቲ ሃይማኖት ከእትዎ ይልምኖ ነበረ። እቲ ቀሺ ምእንቲ በጥላን ናብ ጐይታና ምልማን ምሳብ ዝሐ በቲ ግዜቲ እግዚኣብሔር ብራእይ ለይቲ በጥላን ብኢዱ ዝኣምን ከም ዝኾነ ነገሮ። እቲ ቀሺ ተሓጐሰ። ምስ በጥላን ከዓ ኩሉ ግዜ ዝዛረብ ዘዕልል ኮነ። ሰላም ከዓ ይብሎ ነበረ። ብዛዕባ እዚ ኣብ ማእከሎም ዕርክነት ኮነ። በጥላን ከዓ ኣብ ገዛ ናይ ቀሺ ኣታዊ ወፃኢ ኮነ። ብዛዕባ ሃይማኖት ከዓ ምስኡ ክዘራረብ ጀመረ። እቲ ቀሺ ከዓ ናይቶም ጣዖት ርኽሰቶም እቶም ዘምልኽዎም እውን
ልቦም ድፉን ከም ዝኾነ ገለጸሉ። ደጊሙ ኸዓ ክብሪ ሃይማኖት ክርስቶስን እቶም ዘምልኽዎ ኸዓ ልቦናኦምን ፍልጠቶምን ገለጸሉ። መሊሱ እውን ኩሎም እቶም ብክርስቶስ ዝኣመኑ ምስጋና ንዕኡ ይኹን ብእዳዎም ዝግበር ተኣምራትን መንክራትን ዓብዪ ፈውስን ገለጸሉ። ቅዱስ በጥላን እዚ ኩሉ ምስ ሰምዐ ተሓጐሰ። ተኣምራት ከም ዝግበረሉ ሰሚዑ ፈተወ እሞ ብጎይታና ኢየሱስ ክርስቶስ ኣመነ። ምስጋና ንጎይታናን መድሓኒናን ኢየሱስ ክርስቶስ ይኹን። ነዚ ቀሺ ብኢዱ ኣመነ። ኩሉ ግዜ ኸዓ ይምህሮ ነበረ። ሓደ መዓልቲ በቲ ቅርዓት ናይቲ ዓዲ ክሓልፍ ከሎ ተመን ዝነኸሶ ንሓደ ሰብኣይ ረኣዮ። እቲ ተመን ከዓ ኣብ ቅድሚኡ ተገቲሩ ነበረ። ብልቡ ከዓ ቃል መምህረይ ቀሲስ ዶ ክፍትን ብክርስቶስ እንተኣሚንካስ ምስጋና ንዕኡ ይኹን ብስሙ ተኣምራት ክትገብር ትኽእል ኢኻ ኢሉኒ ነይሩ በለ። ናብቲ ዝነኸሶ ተመን ቀረበ። ነዊሕ ጸሎት ጸለየ። ሓይሉ ክገልጸሉ ከዓ ናብ ክርስቶስ ለመነ። ነቲ ሰብኣይ ክሓውዮ ነቲ ተመን ከዓ ንኻልኦት ከይነክስ ክቐትሎ። ጸሎት ምስ ወድአ እቲ ምዉት ብዘይገለ ጉድለት ተንስአ። እቲ ተመን ከዓ ወዲቑ ሽዑ ንሽዑ ሞተ። ንሱ ከዓ ሃይማኖቱ ኣጽንዐ። ናብቲ ቀሺ ኸይዱ ከዓ ጥምቀት ክርስትና ተጠመቐ። ኩሉ ግዜ ናብቲ ቀሺ እናኸደ ድማ መገዲ ጽድቂ ይሓቶ ነበረ። ሓደ መዓልቲ ሓደ ዕውር ንኸሕውዮ ናብኡ መጸ። ኣቦ በጥላን ከዓ ነቲ ዕውር ምስ ረኣዮ ሰጎጎ። በጥላን ከዓ ነብኡ ሓተቶ መን እዩ ዝደለየኒ በሎ። ኣቦ እውን መለሰሉ ሓደ ዕውር ንስኻ ከተሕውዮ ዘይትኽእሎ በሎ። እዚ ቅዱስ ከዓ ነብኡ ክብሪ እግዚኣብሔር ክትርኢ ኢኻ በሎ። ካብኡ ነቲ ዕውር ጸውዖ እንተ ረኣኻ ብኣምላኽ በቲ ዓይንትኻ ብዛሕወየካ ዶ ተኣምን ኢኻ በሎ። ንሱኻ እወ ኣምን በሎ። ቅዱስ በጥላን ከዓ ኣብ ልዕሊኡ ነዊሕ ጸሎት ጸለየ። ኣእዳዉ ኣብ ልዕሊቲ ዕውር ኣንበረ። ብስም ጎይታና መድሓኒናን ኢየሱስ ክርስቶስ ረአ በሎ። ንግዚኡ ኣዒንቱ ተኸፈታ። ኣቦኡ ከዓ ነዚ መንክር እዚ ምስ ረአየ ምስቲ ዕውር ብጎይታና ኢየሱስ ክርስቶስ ኣመነ። ቅዱስ በጥላም ከዓ ጥምቀት ክርስትና ከጠምቖም ናብቲ ቀሺ ወሲዱ ኣጠምቖም። ኣቦኡ ምስ ዓረፈ ነቶም ባሮቱ ናፃ ኣውፅኦም። ገንዘቡ ከዓ እቲ ዝበዝሐ ንድኻታት መጽወቶ ንሕሙማት ብዘይዋጋ ብጥበብ ይሕውዮም ነበረ። ግናኸ ነቶም ዘሕወዮም ምስጋና ንልዑል እግዚኣብሔር ይኹኖ ብክርስቶስ ከኣምኑ ጥራይ ይደሊ ነበረ። ኣብ ልዕሊኡ እቶም ካልኦት ሓኻይም ቀንኡሉ። ንዕኡ ከዓ ምስቲ ቀሽን ምስቲ ዕውርን ምስቶም ብጎይታ ዝኣመኑ ብዙሓት ሰባት ናብ ንጉስ ከሰስዎም። ንጉስ ከዓ ኣብ ልዕሊኦም ተቖጥዐ። ንኣማልኽቲ ሰውኡ በሎም። ንሳቶም ግና ኣይተኣዘዝሉን። ኣርእሶም ብሴፍ ቆሪጾም ኣኽሊል ሰማዕትነት ከዓ ተቐበሉ። ብድሕሪዚ ንቅዱስ በጥላን ዓብዪ መቕዛዕቲ ቀጽዖ። ካብኡ ከዓ ብዙሓት ተኣምራትን መንክራትን ተረኣዩ። ብዙሓት ሰባት ኣብ መቕዛዕቲ ከሎ ብኢዱ ብጎይታናም ኢየሱስ ክርስቶስ ኣመኑ። ሰማዕትነት ከዓ ተቐበሉ። ንጉስ ከዓ ኣብ ልዕሊ ቅዱስ በጥላን ኣዝዩ ተቖጥዐ። ናብ ኣንበሳ ደርበዮ። እቲ ኣንበሳ ከዓ ኣብ ልዕሊኡ ሕማቕ ኣይገበረን እኳ ደኣ ኣእጋሩ ለሓሶ። ካብኡ ርእሱ ብሴፊ ክቖርጽዎ ዓዘዘ። ተሰይፉ ሰማዕትነቱ ፈጸመ። ዘይጽምሉ ኣኽሊል ህይወት ተቐበለ። በረኸቱን ረድኤቱን ምሳና ይኹን ንዘለዓለም ዓለም ኣሜን። ቀጺላውን በዚ ዓለት እዚኣ መዘከርታ ኣታራቦንን መቃርስ ናይ ፈለግ ሓሊብን ሙሴ በዓል ዓዲ ሰከን እያ። በረኸቶም ምሳና ይኹን ንዘለዓለም ዓለም ኣሜን። በረኸትን ኣማላድነትን ናይ ኩሎም ቅዱሳን ምሕረት ናይ ስሉስ ቅዱስ ምስ ኩልና ህዝበ ክርስቲያን ይኹን። ምንጭ ጽሑፍና ስንክሳር ትግርኛ 19 ሓምለ
ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።